ሰላም ክቡራት ተኸታተልቲ መደብ ሲነማ ሰመረ፣ ንሎሚ ድማ ዘይተፈትሑ ግድላት ከነቕርበልኩም ኢና። ምሳና ጽንሑ። ሞት ዘይተርፍ ዕጫ ደቂ ሰባት እኳ እንተኾነት፣ መዓስ ከም ተጋጥም ምፍላጥ ግን ዘይተዓደለና ነገር ምዃኑ ኢና ንኣምን። ምሁር ስነ ልቦና ቻርልስ ሬክት ግን ሓንጎል ደቂ ሰባት ብዙሕ ተኣምር እዩ ተዓዲሉ፣ እንተኾነ ባዕልና ኣደስኪልናዮ። ሓደ ካብዚ ትንቢት ሞት እዩ ይብል። ዓለምና ንምምጻእ መልኣከ ሞት ኣቐዲሞም ዝሕብሩ ፍጻሜታት ሰኒዳ እያ። እዚ ተኣምራታዊ ተውህቦ ዝሰዶ መልእኽቲ ብሕልሚ፣ ዘይርጉእነት መንፈስ፣ ምርኣይ መላእኽትን ኣቐዲሙ ዝሞተ ሰብን ወይ ብተደጋጋሚ ዝመጽእ ሓሳብን ክኸውን ይኽእል እዩ። ኢሪል ሃርቲንግተን ምሉእ ጥዕና ዝውንን ስፖርተኛ እዩ ነይሩ። ሓደ እዋን ኣብ ሕልሚ ጸሊም ዝተኸድነ ኣስከሬን ናብ ዓራቱ ብምቕራብ ኣብ መንጎኡን መንጎ ሰበይቱን ክድቅስ፣ ጸኒሑ ድማ ነታ ኣብ መደቀሲ ክፍሉ ዘላ ዓውደ ኣዋርሕ ብምግንጻል ኣብ ዕለት 15 ሓምለ ብቐይሕ ከመልክት ረኣዮ። እቲ ብቐደሙ ኣብ ሕልሚ ልዑል እምነት ዝነበሮ ኤሪል ካብ ድቃሱ ምስ ተበራበረ ነቲ ሕልሙ ንሰበይቱ ብምንጋር ተወንዚፉ ዝነበረ ጉዳያቱ ኣብ ምስላጥ እዩ ኣትዩ። ምስ ሓንቲ ትካል ምፍናው ሬሳ ብምስምማዕ ድማ ንስነ ስርዓት ቀብሩ ዝምልከት ምድላዋቱ ኣቐዲሙ ኣጻፈፈ። መቕርቡ ብኹነታቱ ተሻቒሎም ኦሮማይ ኤሪል ተጸሊሉ እዩ በሉ። ድሕሪ ወርሒ ሓምለ 15 1987 ኤሪል ከም ዝሞተ ምስ ተረድኡ ግን ምሟቱ ኣቐዲሙ ከም ዝተነበየ ፈለጡ። ብሪጣንያዊ ማሕበር ስነ ልቦናዊ ምርምር ኣብ 1880 ልዕሊ 668 ተርእዮታት ትንቢት ሞት ሰኒዱ። ኣብ 1920 ድማ 252 ተርእዮ መዝጊቡ። ካሚላ ፍላማሪዮን ዝተባህለት ኢጣልያዊት ተመራማሪት ፕሪሞኒሽን ኣብ ሃገራት ኤውሮጳ 1824 ተርእዮ ሰኒዳ ኣላ። ገለ ካብኡ ምስ ንድህስስ፣ ኣሜሪካዊ ፕሬዚደንት ኣብርሃም ሊንከን ሓደ እዋን ናብ ሕልሚ እታ ተሰቒልዋ ዝነበረ ንእሽቶ ጃልባ ብናህሪ እናተጓዓዘት ናብ መዓሙቕ ባሕሪ ክትሃትፍ ረኣየ። ድሕሪ ሰሙን መላእ ኣካላቱ ብዓለባ ተገኒዙ ቀባሮ ኣብ ዋይት ሃውስ ከቢቦምዎ ምስ ሓለመ እታ ሰዓት ቀሪባ እያ ይብል ነበረ። ድሕሪ ወርሕን ክልተ ሰሙንን እቲ ፕሬዚደንት ብጥይት ተቐንጸለ። ላውራ ማኬንዚ ሓደ ንግሆ ንበዓል ቤታ ከም ልሙድ ኣብ ምዕጉርቱ ብምስዓም ክሳብ ልዳት ቤቶም ኣየፋነወቶን። እናነብዐት እያ ደሓን ኩን ዝበለቶ። ነታ ኣብ ስራሕ ገዛ እተሓጋገዛ ዝነበረት ሰራሕተኛ ምስ በዓል ቤተይ ድሕሪ ደጊም ከም ዘይንራኸብ ነብሰይ ይነግረኒ ኣሎ፣ ደብዳቤ ክጽሕፈሉ እየ ኢላ ናብ መደቀሲ ክፍላ ኣተወት። እታ ድሕሪ ሓደ ሰዓት ደሃይ ኣስራሒታ ክትገብር ናብቲ ክፍሊ ዝኣተወት ሰራሕተኛ ላውራ ኣብ ጣውላ ድፍእ ኢላ ጸንሓታ። እታ ንበዓል ቤታ ዝጸሓፈትሉ ናይ ስንብታ ደብዳቤ ድማ ኣብ መሬት ወዲቓ ነበረት። ፕሪሞኒሽን ንሰባት ጥራይ ኣይኮነን ተዓዲሉ። ኣብ 2007 ሓደ ካብ ኣባላት ማእከል ምእላይ ኣረጋውያን ከተማ ፕሮቪዳንስ ዞባ ሮድ ኣይላንድ ነቲ ብማይ ጀብጂቡ ኣብ ኣፍ ደገ እቲ ማእከል ወዲቑ ዝጸንሖ ድሙ ገዲፍዎ ክኣቱ ኣይደለየን። ምስኡ ብምውሳድ ግቡእ ክንክን ገበረሉ። እቲ ድሙ ናብ ንቡር ምስ ተመልሰ በቶም ኣረጋውያን ኦስካር ዝብል ስም ተጠመቐ። ኦስካር ተራ ድሙ እዩ ዝመስል ነይሩ። ድሕሪ ገለ እዋን ግን ሓካይም እቲ ማእከል ሓደ ነገር ተዓዘቡ። ኦስካር ናብ ክፍሊ ሓደ ዝተሰነፈ ሕሙም ብምእታው ኣብ ዓራቱ ኮይኑ ሕስይስይ ክብል ጀመረ። እቲ ድሙ ካብቲ ዓራት ምውራድ ኣበየ። እቲ ሕሙም ድማ ድሕሪ ገለ ሰዓታት ሞተ። እዚ ተርእዮ ምስ ተደጋገመ እቶም ሓካይም ንጉዳይ ኦስካር ብዕቱብ ክሕዝዎ ጀመሩ። ኦስካር እውን ኣብ ውሽጢ ውሑድ ዓመታት ሞት ልዕሊ 50 ካብቲ ኣለይቲ እቲ ማእከል ከም ዝተነበየ እቲ ኣብ ሕክምናዊ መጽሔት ኒው ኢንግላንድ ዝተዘርግሐ ጸብጻብ የመልክት። ኣቐዲሙ በቶም ኣረጋውያን ተፈታዊ ዝነበረ ኦስካር ክጽላእ ጀመረ። ንሱ እውን ካብኦም ርሕቕ ኢሉ ምጽዋት ይመርጽ እኳ እንተነበረ፣ ጨና ሞት ኣብ ጨንወሉ ናብ ዓራት እቲ ሕሙም ካብ ምድያብ ድሕር ይብል ኣይነበረን። ንሕና እውን ተቐዳዲምና ንስድራ መዋቲ ዘድሊ ምድላዋት ክገብሩ ንሕብሮም ነይርና። ኦስካር እውን ኣፍሺሉና ኣይፈልጥን እዩ ይብል ሓደ ካብ ሓካይም እቲ ማእከል። ሓደ እዋን ጉጅለ ተመራመርቲ ንኦስካር ናብ ዓራት ሓደ ኣዝዩ ዝተወጽዐ ሕሙም ክድይብ ኣዘዝዎ። ንሱ ግን ኣይተቐበሎምን። ብሓይሊ ከደይብዎ ምስ ፈተኑ ካብቲ ዓራት ብምውራድ ኣብ ኩርናዕ ኮይኑ ክከታተሎም መረጸ። እቲ ዘገርም ትንፋሱ ትልኽ ትብል ዝነበረት ሕሙም ዳግማይ ሰሪሩ ክዛረብ ጀመረ። እቲ ጉጅለ በዚ ምግራሙ ከይወድአ ኦስካር ብጉያ ናብ ዓራት ካልእ ኣብ ጽቡቕ ኩነታት ጥዕና ዝነበረ ተኣላይ ደየበ። ንሱ እውን ኣይጸንሐን፣ ሸዓ ንሸዓ ዓረፈ። እቲ ጠንቂ ሃንደበታዊ ወቕዒ ልቢ እዩ ነይሩ። ኦስካር ብዝተፈላለዩ ትካላት ምርምር ንኽእለቱ ዘድንቕ ምስክራትን መዳልያን ተዓዲሉ እዩ። ግድሉ ግን ኣይተፈትሐን። ኣብ 1998 ልክዕ ፍርቂ ለይቲ እዩ። ጆን ማክዌል ዝተባህለ ካብተን ኣበይቲ ጎደና ስኮትላንዳዊት ከተማ ኣደንበራ ካብቲ ዝዘንብ ዝነበረ በረድ ንምህዳም ኣብቲ ስግሩ ዝነበረ መካነ መቓብር ኪርኪላንድ ክዕቆብ ናብኡ ኣበለ። ነቲ ሓጹር ዘሊሉ ናብ ውሽጢ ምስ ኣተወ እንትርፎ ናይ ሓደ ከቢብ ቅርጺ ዘለዎ ጋህሲ ማዕጾ ናይ ካልኦት ኩሉ ተዓጽዩ ጸንሖ። ጆን ብዘይምውልዋል ናብ ውሽጢ እቲ ጋህሲ ኣተወ። ካብታ ጸባብ ፊኒስትራ ናይቲ ጋህሲ ዝሰልኹ ዝነበረ መብራህቲ ተሓጊዙ ናብ ታሕቲ ዝወርድ መሳልል ምስ ተዓዘበ ብምህንጣይ ናብ ታሕቲ ወረደ። ኣብኡ ኣርባዕተ ሳንዱቕ ሬሳ ጸንሖ። ገለ እንተረኸብኩ ብምባል ነቲ ሓደ ሳንዱቕ ከፈቶ። እንትርፎ ዝነቐጸ ኣዕጽምቲ ካልእ ኣይረኸበን። ነታ ካልኣይቲ ክኸፍታ ምስ ፈተነ ግን እቲ ደው ኢሉሉ ዝነበረ ቦታ ሃደሽ ብምባሉ ናብ ታሕቲ ጸደፈ። ናይ ኣማኢት ሰባት ዓስከሬን ዝርከቦ ካልእ ጋህሲ። ብፍርሂ ዝተዋሕጠ ጆን ካብቲ ቦታ ነጢሩ ብምውጻእ እናኣወየ ካብቲ መቓብር ወጸ። ኣብ ደገ ጸኒሖም ንመሓዙ ደድሕሪኡ ዝጎዩ ዝነበሩ ክልተ ኣባላት ፖሊስ ሰይጣውንቲ ስለ ዝመሰልዎ ናብ ጽሉል እዩ ተቐይሩ። ከንቲባ ከተማ ኣደንበራ ድሒሩ ጆን ድሕሪ ነዊሑ ናብ ልቡ ተመሊሱ። ንልብና ግን ክሳብ ሕጂ ዘንጠልጠለ ዘይተፈትሐ ግድል ኣስዒቡልና ኢሉ ተዛሪቡ። ጆን ነቲ መካነ መቓብር ምስ ከፈቶ ምስጢሩ ዘይተፈትሐን ንብዙሓት ሰባት ዘጋጠመን ተርእዮታት እዩ ባብ ከፊቱ። ድሕሪ ሳልስቲ ሓንቲ ሽማግለ ናብቲ ጋህሲ ቀሪባ ኣብ ውሽጡ እንታይ ከም ዘሎ ንምዕዛብ በተን ንኣሽቱ ፊኒስትራ ተቐልቀለት። ንሳ ዝሑል ንፋስ ኣብ ገጸይ ክሃርመኒ ይዝከረኒ ትብል። ንጽባሒቱ ገጻ ብቐይሕ ፈጸጋን ንኣሽቱ ቁስልን መርኣይ ኣይነበሮን። እዚ ግን መበገሲ እዩ ነይሩ። ኣብተን ዝሰዓባ ኣዋርሕ ብኣማኢት ዝቑጸሩ በጻሕቲ እቲ መካነ መቓብር ጥቓ እቲ ከቢብ ጋህስን ኣብ ዙርያኡን ግዳይ መጥቃዕቲ ኾኑ። ፈጻሚኡ ዘይተፈልጠ ስዉር መጥቃዕትታት። ገለ ዝሑል ንፋስ፣ ካልኦት ዘይረኣያ ኣእዳው፣ ገለ ድማ ተቖንጢና ዝብሉ ነበሩ። ኩሎም ንውሱን እዋን ሃለዋቶም የጥፍኡ ነይሮም። ውሑዳት ሽዑ ዝኾነ ጸገም ዘየጋጠሞም ናብ ቤቶም ምስ ተመልሱ ኣብ ኣካላቶም ናይ በሰላን ፍሕንጫርን ምልክታት ዝተዓዘቡ ነይሮም። እቲ መጥቃዕቲ ቃንዛ ዘይነበሮን ኣብ ሳልስቲ ዝጠፍእን ብምንባሩ ካልእ ኣገራሚ ገጽ ናይቲ ከቢብ ጋህሲ እዩ። ኣብ ዙርያ እቲ መካነ መቓብር ዝነብሩ ሰፋሮ እውን ኣገራሚ ተርእዮታት ከጋጥሞም ጀሚሩ እዩ። ካብቲ መካነ መቓብር ሕማቕ ሽታ ድሕሪ ምንፋሱ ኣብ ገዛና ዘሎ እቶን ሃንደበት ይውላዕ ነይሩ። ኣብ ማዕጾን ፊኒስትራን ናይ ምኩሕኳሕ ድምጺ ንሰምዕ ነይርና ብምባል ጠርዑ። ምስ ግዜ ብዛዕባ እቲ መካነ መቓብር ዝጋዋሕ ዝነበረ ዋሕዚ ዛንታታት እናሰፍሐን ዝሞቱ እንስሳታት ርኢና፣ ብድሕሬናን ቅድሜናን ስዉራት ሰባት መጺኦም ብኽሳድና ሓኒቖምና ዝብልን ካልእን ክስማዕ ጀሚሩ። መካነ መቓብር ኪርኪላንድ ካብ ዝገደሙ መካነ መቓብር ከተማ ኣደንበራ እያ። ኣብ ውሽጢ ኣማኢት ዓመታት ብኣሽሓት ዝቑጸሩ ሰባት ኣብኣ ተደብዮም እዮም። እቲ ዝኸፍአ ግን ኣብ መበል 17 ክፍለ ዘመን እቲ መካነ መቓብር መዳጎኒ እቶም ኣንጻር ንጉስ ዓባይ ብሪጣንያ ቻርለስ ካልኣይ ዝተላዕሉ ስኮትላንዳውያን ብምዃኑ ኣብኡ ብዙሓት ሃሊቖም እዮም። ጆርጅ መካንዚ፣ እቲ ደማዊ ጆርጅ፣ ኣብ 1679 ኣመሓዳሪ እታ ከተማ ዝነበረን ነቲ ኩሉ ግፍዕታት ዝፈጸመን ሰብ እዩ ነይሩ። ንሱ ን257 ስኮትላንዳውያን ብኣስገዳድ መርከብ ጽዒኑ ናብ ኣሜሪካ ምስ ሰደዶም፣ ኣብ ደሴታት ኦርክኒ ምስ በጽሑ እታ መርከብ ብምግምጣላ 48 ሰባት ጥራይ ድሒኖም። ጆርጅ ብሕማም ማሲኑ ኣብ መበል 50 ዓመቱ ምስ ሞተ ኣብቲ ከቢብ ጋህሲ እዩ ተቐቢሩ። ኮሊን ግራንት ዝተባህለ ፍሉጥ ናይ ፓራሳይኮሎጂ ክኢላ ነቲ ቦታ ከንጽሆ እየ ብምባል ለይቲ ናብ ውሽጢ እቲ ጋህሲ ኣትዩ ነይሩ። እንተኾነ ግን ድሕሪ 3 ሰዓታት ካብቲ ቦታ ብምውጻእ ፈጥፈጥ እናበለ ጽባሕ ክቐትለካ እየ ኢሉኒ በሎም። ካብቲ ዝበሎ ከይወጸ ድማ ንጽባሒቱ ኣብ ዓራቱ እንከሎ ሞይቱ ጸንሖም። ብዛዕባ እቲ መካነ መቓብር ዝመጹ ጥርዓናት ምስ በዝሑ ምምሕዳር ከተማ ኣደንበራ ክዓጽዎ እዩ ሓሲቡ። ኤንድሮ ሄንደርሰን ዝተባህለ መንእሰይ ግን ምስ ምምሕዳር እታ ከተማ ብምስምማዕ ሲቲ ኦፍ ዘ ደድ ዝተባህለ ትካል መስሪቱ ንበጻሕቲ ዘይተፈትሑ ግድላት ናብቲ መካነ መቓብር ዑደት የካይድ ኣሎ። ሄንደርሰን ዝርከቦም ዝተፈላለዩ በጻሕቲ ግዳይ እቲ ስዉር መጥቃዕቲ ከም ዝኾኑ ምስክርነቶም ሂቦም። ንተርእዮ እቲ ከቢብ ጋህሲ ብዙሕ ትንታነታት ይወሃቦ ኣሎ። እቲ ግድል ግን ክሳብ ሕጂ ኣይተፈትሐን። ጄምስ ኢ ቲድፎርድ ኣብ ሳንት ኣልባናስ ቨርሞንት ብ1884 ተወልደ። ብዛዕባ ሕሉፍ ታሪኽ ህይወቱ ብዙሕ ዝፍለጥ እኳ እንተዘየለ፣ ኣብ 1940 ኣብ ከተማ ፍሊቸር ምስታ መንእሰይ ጓል 28 ዓመት ፒርል ዝተባህለት በዓልቲ ቤቱ ይነብር ምንባሩ ይግለጽ። ቲድፎርድ ምስ ምዝዛም ካልኣይ ኲናት ዓለም ካልኣይ እብረ ወተሃደራዊ ኣገልግሎቱ ኣብታ ዝተወልደላ ከተማ ቨርሞንት ወዲኡ ናብ ሓዳሩ ከተማ ፍሊቸር ምስ ተመልሰዩ እቲ ኣገራሚ ተርእዮታት ክስዕቦ ዝጀመረ። በዓልቲ ቤቱ ፒረል ኣይጸንሓቶን፣ ዝኾነ ኣሰር ከይገደፈት ተሰዊራ። ኣብታ ከተማ ዘሎ መንበሪኦም ምስ ምሉእ ንብረቱ ተራሕሪሑ ጸንሖ። ፒረል ቲድፎርድ ዝተመልሰላ ዕለት ናይ ንግሆ ንበዓል ቤታ ንምቕባል ናብቲ ኣብታ ከተማ ዘሎ ኣምኮ ዝተባህለ ዓቢ ድኳን ከይዳ ምንባራ ተፈልጠ። ኣባላት ፖሊስ ከተማ ፍሌቸር ኣብ ዝገበርዎ መስርሕ ምጽራይ፣ ዋና እቲ ትካል ፒረል ንግሆ ሰላም ኢላቶ ኣስቤዛ ክትመርጽ ከም ዝኣተወት ሓቢሩ ነይሩ። ክትወጽእ ርኢኻያ ዶ ምስ ተባህለ ግን ርግጸኛ ኣይኮንኩን ዝብል መልሲ እዩ ሂቡ። ንሱ ድሒሩ ጽሉል ክበሃል ኣይደለኹን እምበር፣ ፒረል ኣስቤዛ መሪጻ ናብ ካሳ ምምጻእ ምስ ደንጉየትኒ፣ ደሃያ ክገብር ኣብቲ ትካል ዘወር ኢለ ነይረ። እንተኾነ ኣሰር ኣይረኸብኩላን። ሕሳብ ከይከፈለት ሞሊቓ ወጺኣ ከይብላ ከምኡ ዓይነት ሰብ ኣይኮነትን። ብጀካ ክልተ ዓማዊል ድማ ካልእ ሰብ ኣይነበረን። ስለዚ ፒረል ብርግጽ ከም ደቂ ሕድርትና ተሰዊራያ ክብል ተዛሪቡ። ኣብቲ ትካል ዝነበሩ ክልተ ሽማግለታት ብወገኖም ፒረል ሰላም ኢላቶም ኣስቤዛ ክትመርጽ ከም ዝጀመረትን ብድሕሪኡ ከም ዘይረኣይዋን መስከሩ። ምስዋር ናይታ ተፍቅሮን ዘፍቅራን ዝነበረት ሰበይቱ ክጻወር ዘይከኣለ ቲድፎርድ ኣብ 1947 ኣብ ከተማ ቢኒንግተን ዝርከብ መዓስከር ወተሃደራት ክዕቆብ እዩ መሪጹ። ምስ ስድራ ቤቱ ብቐጻሊ ይጸሓሓፍ እኳ እንተነበረ፣ ኣብ 30 ታሕሳስ 1949 ስድራ ቤቱ ናብ ፖሊስ ብምድዋል ደሃይ ወዶም ከም ዝሰኣኑ ሓበሩ። ምስዋር ፒረል ጌና ዘይፈትሑ ኣባላት ፖሊስ፣ ምስዋር በዓል ቤታ ጸገም እዩ ኮይንዎም። ካብ ዝተኻየደ መርመራ ጸብጻባት ፖሊስ፣ ቲድፎርድ ቅድሚ ምስዋሩ ዘሎ ሳልስቲ ኣብ ሳንት ኣልባናስ ቨርሞንት ዝርከቡ ስድራ ቤቱ በጺሑ በዓል ልደት ድሕሪ ምሕላፍ ናብቲ ዝነብረሉ መዓስከር ቤኒንግተን ዝወስድ ኣውቶቡስ ተሳፊሩ ምንባሩን ካብቲ ኣውቶቡስ ከም ዘይወረደን ግን የረጋግጹ። ካብ ሳንት ኣልባናስ ቨርሞንት ናብ ከተማ ቤኒንግተን ናይ 8 ሰዓታት ጉዕዞ እኳ እንተኾነ፣ ብሰንኪ እቲ ብጻዕቂ ዝዘንብ ዝነበረ በረድ ተደናጉዩ። እቲ መስመር በቲ ኣብ ኣርብዓታት ብዙሕ ስግንጢር ተርእዮታት ዝፍጸመሉ ዝነበረ ሓምላይ እምባ ቤኒንግተን ዝሓልፍ ብምንባሩ፣ ጥርጣረታት ክለዓዓል ኣቐሲቡ። እቶም ምስ ቲድፎርድ ኣብታ ኣውቶቡስ ዝነበሩ 14 ተጓዓዝቲ፣ ቲድፎርድ ቦትኡ ምስ ሓዘ ከም ዝደቀሰ መስኪሮም። ኣውቶቡስ ናብ ከተማ ቤኒንግቶን ምስ በጽሐት ግን ቦታ ቲድፎርድ ሰብ ኣይነበሮን። እቶም ተጓዓዝትን መራሕ ኣውቶቡስን ቲድፎርድ ካብታ ኣውቶቡስ ከም ዘይወረደ እዮም ተዛሪቦም። ብሰንኪ እቲ ዝነበረ በረድ እታ ኣውቶቡስ ደው ከም ዘይበለት እውን ሓበሩ። ዝተፈላለዩ መሰኻኽር ቲድፎርድ ኣብ ሳንት ኣልባናስ ቨርሞንት ናብታ ኣውቶቡስ ክድይብ ከም ዝረኣይዎ መስኪሮም እዮም። ክሳብ ከባቢ ከተማ ቤኒንግቶን ከም ዝበጽሐ እውን ተረጋጊጹ እዩ። ስለዚ ቲድፎርድ ኣብ መንጎ ናብ ገለ ተሸሪቡ ኣሎ ማለት እዩ። እቲ ዘገርም ጽዒንዎ ዝነበረ ንብረት ኣብቲ መስቀሊ ኣቑሑት እዩ ነይሩ። እታ ዝዓደጋ ትኬት እውን ኣብታ ዝነበራ ሴድያ ምስታ ዘንብባ ዝነበረ ጋዜጣ ነይራ። ፖሊስ ዓዲ እንግሊዝ ጽዑቕ ዳህሳስ እኳ እንተካየደ ክሳብ ሕጂ ኣሰር ቲድፎርድን በዓልቲ ቤቱ ፔረልን ኣይተረኽበን። ብዛዕባ እዚ ብዙሕ ትንተናታት እዩ ተዋሂቡ። ኣብ መወዳእታ ጉዳዮም ምስቶም ኣብ 30ታትን 40ታትን ብዘይ ኣሰር ኣብ ከባቢ ከተማ ቢኒንግተን ዝተሰወሩ ትሽዓተ ሰባት ተመዝጊቡ። ዘይተፈትሐ ግድል ኣብ ትሕቲ ዝብል መዝገብ። ከም ወትሩ ላይክ ከምኡውን ሳብስክራይብ ኣይፈለየና። ብኻልእ ትሕዝቶ ክሳብ እንራኸብ ብሰላም የጽንሐና። ካብ ኮሮና ቫይረስ የድሕነና። ኣሜን።